ባዕላውነት ቅዋመ አፈላላይ ውድብ ናጽነት ትግራይ ምስረታ ሃገረ ትግራይ ንምካድ ዓሊሙ ቃልሲ ናጽነት እንትጅምር ተሞክሮታትን ስቃይን መከራን ናብራ ህዝብታት ሃጸያት ሃገራት ወሕስን ምዕቡልን ናብራ ህዝብታት ብሔረ ሃገራት ብሔረ ግዛእታ ሃጸይ ኢትዮጵያ ታሪኽ ትማልን ርክብ ህዝቢ ትግራይን ኢትዮጵያን ኩንነት ሎምን መጻእን ህልውናን ምዕባለን ህዝቢ ትግራይ አስልሕዩ ኣብ ጽባሕ ምስረቱ ድማ ብስርዓት ብልጽግና ትምራሕ ኢትዮጵያ ጎረባብትን ርሑቃትን ሓይልታት ኣኻኺባ እቲ ክሳብ ሕዚ ቀጺሉ ዘሎ ኩናት ዘርኢ ምጥፋእ ኣብ ልዕሊ ህዝቢ ትግራይ ኣዊጃያ ህዝቢ ትግራይ ባዕላዊ ጸገማት ተወሲኸምዎ ናብ ዝለዓለ ብርኪ ጸገም እውን ወዲቑ ውድብ ናጽነት ትግራይ ኣብ ዕላምኡ ተደሪኹ ነዞም ጸገማት ንምፍታሕ ዘይተሓለለ ጻዕርና ገበረ ከም ዝመጸ ኩሉ ዝፈልጦ ሓቂ እዩ ይኹን እምበር ኣብዚ ሕዚ እዋን ዓብላላይ ድምፂ ረኺቡ ብስራሕ ፈጻሚት ናጽነት ዝተወሰነ ውሳነን ብውድብ ኣብ ዘይተወሰኑ ኣጀንዳታት ብላዕለዎት ኣመራርሓ ዝፍጸሙ ዘለዉ ንጥፈታት ንዕላማ ስትራቴጅን ሕገ ደንብን ውድብ ናጽነት ትግራይ ዝጻረሩ ስለ ዝኾኑ ሕገ ደንባዊ መሰለይ ተጠቒመ ናይ ኣፈላላይ ቅዋመይ ዕላዊ ክገበር ተገዲደ ኣለኹ። ቀዳማይ ውድብ ስምረትን እቲ ኣብ ዓፋር ዘሎ ዕጡቕ ሰራዊትን ኣባላት ናይታ በዲስ ኣበባ ተመስሪቱ ዘሎ ቤት ምኽሪ ሰላምን ለውጥን እዮም። ስምረት እቲ ዕጡቕ ሓይሊ ፖለቲካዊ መሪሕነት ዝህብ ዘሎ እንትኸውን ኣመራርሓ ናይቲ ዕጡቕ ሓይሊ ድማ መራሕቲ እቲ ቤት ምኽሪ እዮም። ስለዚ ናጽነት ኣባል እቲ ተመስሪቱ ዘሎ ቤት ምኽሪ ሰላምን ለውጥን ውዳበ ብምዃን ብቐጥታ ኣባል እቲ ዕጡቕ ሓይሊ ይኸውን ኣሎ ማለት እዩ። ብተወሳኺ መብዛሕትኦም ኣባላትን ኣመራርሓን እቲ ቤት ምኽሪ ኣንጻር ሃገርነት ትግራይ ከም ዝቃለሱ ብቑሉዕ ዝገለጹ እንትኸውን ምስ ከምዚኦም ዝኣመሰሉ ውዳበታትን ውልቀ ሰባትን ድማ ኣብ ምምስራት መንግስቲ ሓባራዊ ተሳትፎ ክህልው ንቡር እኳ እንተኾነ ብውዳበ መልክዕ ጥምረት ፈጢርካ ዝግበር ቃልሲ ግን ብዕሊ ኣንጻር ዕላማ ቃልሲ ናጽነት እዩ ዝኸውን። ኣብ ቀረባ እዋን ጀነራል ጻድቃን ገብረትንሳኤ መራሒ እቲ ተጣይሹ ዘሎ ቤት ምኽሪ ብኣብይ ኣሕመድ ሕጉስ እየ ብምባል ነቲ ካብ 2013 ዓመተ ምህረት ጀሚሩ ተግባር ዘርኢ ምጥፋእ ህዝቢ ትግራይ ዝመርሕ ዘሎ መራሒ ኢትዮጵያ ካብ ተሓታትነት ምንጻህን ንጆኖሳይድ ህዝቢ ትግራይ ኣፍልጦ ምኽላእን እንትኸውን ኣንጻር ሃገርነት ትግራይ ብዕሊ ዝቃለስ ዘሎ ኣመራርሓ እቲ ቤት ምኽሪ እዩ። እዚ ውዳበ እዚ ኣንጻር ቃልሲ ናጽነት ምስረታ ሃገርነት ትግራይ ከም ዝኾነ ኣብ ምስረታት ውዳበ ብኣግኡ ብኣመራርሑ ኣቢሉ ዝኣወጀ እንትኸውን ኣመራርሓ ናጽነት ኣብዚ ውዳበ እዚ ምጥርናፍ ብቐጥታ ኣንጻር ዕላማ ውድብ ናጽነት ትግራይ ምስላፍ ከም ዝኸውን ግሁድ እዩ። ካልኣይ ቃልሲ ናጽነት ምልኣተ ብሔር ከም ዘድልዮ ግሁድ ሓቂ እዩ። ተሳትፎ ምልኣተ ብሔር ድማ ኣብ ፍጹም ብሔራዊ ሓድነትን ብሔራዊ ሓልዮትን ከም ዝድረኽ ኣምን ኮይኑ ግና ትግራይ ብሰንኪ ስርዓት ብልጽግና ፍርቂ ነብሳ ኣብ ዝሰኣነትሉን ህዝብና እውን ኣብ ከቢድ ጸገም ኣብ ዝወደቐሉን እዋን ኣብ ክንዲ ምስ ተብዚ ዘሎ ሓይሊ ብዕላማን መትከልን ውድብና ተመርኪስካ ሰላማዊ ቃልሲ ምግባርን ኣብ ስልትን ስትራቴጅን ናጽነት ረጊጽካ ኣብ ቅርሕንቲ ዝኣተዉ ተጋሩ ሓይልታት ምትዕራቕን ላዕለዎት ኣመራርሓት ውድብ ብዘይካ ውሳነ ውድብና ትግራይ ናብ ዝገደደ መከራ ክወስድ ዝኽእል ብጸላእቲ ትግራይ ዝድገፍ ሕድሕዳዊ ኩናት ምጽምባር ብዓብይኡ ንኽብርን ህልውናን ህዝቢ ትግራይን ንዕላማን ናጽነትን ክብል እዚ ቅዋም እዚ ክሕዝ ተገዲደ ኣለኹ። ከምዚ ዓይነት ገዚፍ ናይ ዕላማ ክለሳ ብጉባኤ ጥራሕ ዝውሰን እኳ እንተነበረ ብስራሕ ፈጻሚት ተወሲኑ ዝተወሰደ ዘይመትከላዊ ስጉምቲ እዩ። ሳልሳይ ውሑዳት ላዕለዎት ኣመራርሓ ናጽነት ብዘይካ ውሳነ ዝምልከቶ ኣካል እቲ ውድብ ካብ መፈለምታ 2013 ዓመተ ምህረት ጀሚሩ ኣብ ልዕሊ ህዝቢ ትግራይ ንጡፍ ተግባር ዝፍጸም ዘሎን ሕዚ ድማ ብኣውርኡ ትግራይ ንምጥፋእ ኣብ ናይ መወዳእታ ብርኪ ምድላው ዝርከብን ኣብ ደንበ ስርዓት ብልጽግና ምርካብ እዩ። ኣብዚ ሕዚ እዋን ስርዓት ብልጽግና ህዝቢ ትግራይ ንምጥፋእ ኩሉ ዓቕሙ ጸንቂቑ እናተጠቐመ ምዃኑ ወድዓዊ ሓቂ ኮይኑ እናሃለወ ላዕለዎት ኣመራርሓት ውድብ እቶም ኣብ ላዕሊ ዝተጠቐሱ ስርዓት ብልጽግና ብዝምውሎም ውዳበታትን መድረኻትን ምርካብ ኣብ ቀረባ እዋን ድማ ሰረት እቲ ውድብ ናብ ኣዲስ ኣበባ ምውሳድን እዩ። ኣብ ትግራይ ድሕንነታዊ ጸገም ከም ዘሎ ዘይከሓድ ሓቂ እኳ እንተኾነ ብዕቱብ ዝስርሐሉ ዘሎ ቀንዲ ባህጊ ስርዓት ብልጽግና ዝኾነ ምውላዕ ሕድሕድ ኩናት ትግራይ ሓዊሱ ኣብ አንጻር ቃልሲ ናጽነትን ህልውና ህዝቢ ትግራይን ዝግበሩ ዘለዎም ምንቅስቃሳት ምስታፍን
ኣባል ምዃንን ሞራላዊ ውድቀትን ስትራቴጂካዊ ስሕተትን እንትኸውን ንህልውና ህዝብና ሓደጋ ዘስዕብን ቃልሲ ናጽነት ዘምክንን ተግባር እዩ። ቃልሲ ናጽነት ልዕልና ክብርታት ህዝቢ ትግራይ ዓቂቡ ህዝቢ ትግራይ ጎይታ ነብሱ ንክኸውን ዝገበር መንነታዊ ቃልሲ እዩ። እቲ ዝለዓለ ክብሪ ድማ ህልውና ህዝቢ ትግራይ እዩ። ኣብ ኢትዮጵያውነት ዝተደረኹ ስርዓታት ኢትዮጵያ ንዘበናት ኣብ ምሕቃቅ ክብርታት ትግራይ ብኦቢሉ ድማ ህዝቢ ትግራይ ንምጥፋእ መንነታዊ መጥቃዕቲ እናፈጸሙ ምምጽኦም ኩሉ ትግራዋይ ዝፈልጦ ጉሁድ ሓቂ እዩ። ናይዚ መቐጸልታ ድማ ስርዓት ብልጽግና ደይ መደይሉ ኣብ መፈለምታ 2013 ዓመተ ምህረት ዝጀመሮ ተግባር ዘርኢ ምጥፋእ ዓለም ለኻዊ ውዕሊ ፕሪቶርያን ሰብኣዊ መሰላትን ተሓሒሱ ግዝኣታዊ ሓድነት ትግራይ መንጢሉ ህዝብና ክስደድን ክፈናቐልን ገይሩ ጥራሕ ዘይኮነስ ቤትን ግራትን ትግራዋይ ንሰፈርቲ ኣውሪሱ ኣብ ልዕሊ ሰብኣዊ ፍጡር ዘይፍጸሙ ነውርታት ኣብ ልዕሊ ህዝቢ ትግራይ ፈጺሙ እዩ። ማለት እውን ትግራዋይ ብሂወቱ ብሓዊ ዝጠበሰ ኩርንኩሪት ኣሲሩ ናብ ባሕርን ውሕጅን ዝደርበየ መንእሰይ ዝረሸነ ኣረጋውያን ዝሓረደ ቤተ እምነታት ዘቃጸለ ቤተ መቕደስ ዝገሰሰ ቅርስታት ትግራይ ኣብ ዘለውዎ ሃሰስ እናበለ ካብ ገዳማትን ቤተ መዘክራትን ዝዘረፈ ኣማኢት ኣሽሓት ተጋሩ ደቂ ኣንስትዮ ፈለስቲ ቆረብቲ ኣረጋውያንን ሰብ ሓዳርን ትሕቲ ዕድመን ሰብ ተስፋን መንእሰያትን ሓዊሱ ብምድፋር ክብረን ዘዋረደን ንሕማም ዘቃልዐን ኮታስ ደይ መደይሉ ኩሎም ክብርታት ህዝቢ ትግራይ ዘሕሰረን ንኽጠፍእ ሙሉእ ዓቕሙ ዝተጠቐመን ዝጥቀም ዘሎን እዩ ስርዓት ብልጽግና። ስለ ዝኾነ ክሳብ ሃገርነት ትግራይ ዝረጋገጽ ምስ ኢትዮጵያ ምሕደራዊ ርክብ ግድን እኳ እንተኾነ ስርዓት ብልጽግና ኣንጻር ድሕንነት ህልውናን ህዝቢ ትግራይ ኣብ ዝምውሎም ውዳበታት ተጠርኒፍካ ፍቆዶ ኣዳራሻትን ሆቴላትን ኣብ ኣኼባታት ወደኽደኽ ምባል ንዕላማ መትከልን ስትራቴጅን ውድብና ዝጻረር ብዓዊኡ ድማ ንኽብሪ ህዝቢ ትግራይ ዘይምጥንን እዩ። ራብዓይ ነዞም ከምዚኦም ዝኣመሰሉ ብእዋኑ እርማትን ዕልባትን ክህቡ ካብ ዝኽእሉ ዝለዓለ ስልጣን ዘለዎም ሓደ ኣካል ጉባኤ እንትኸውን ብሕገ ደንቢ ትውድብ ዝተነጸረ መዓልቲ ኣኼብኡ ሓሊፉሎ። ስለዚ እቲ ሕዘብ ውድብና ተፈጢሩ ዘሎ ብርኪ ጸገም ኣራማይ ዕልባት ክረክብ ዝኽእል ብጉባኤ ጥራሕ ስለ ዝኾነ ንኹሎም መራርሓን ኣባልን ውድብ ናጽነት ትግራይ ኣብ ሓጺር እዋን ጉባኤ ንምግባር ንጡፍ ምንቅስቓስ ክገብር እጽውዕ። ዶክተር ገብረመድህን ሮምሃ ስራሕ ፈጻምን ሓላፍን ክፍሊ ፖለቲካን ውድብን ናጽነት ትግራይ። ናጽነት ንብሔራዊ ክብረት ክብርን ሞገስን ንጀጋኑ ሰማዕታትና። ጉንበት 14 2018 ዓመተ ምህረት መቐለ ትግራይ። ማሕፈድ ትግራይ ኣሰር ስልጣነ ንኣድማዕነት። ማሕፈድ ትግራይ ኣሰር ስልጣነ ንኣድማዕነት